ሰላም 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 ሰላም፣ ከመይ ውዒልኩም? ከመይ ቀኒኹም እዩ ዝበሃል። ሎሚ ከዓ ወይ ከዓ ሕጂ ከዓ መልሲ ንሕቶኹም። ሓደ እዩ ሓቲትኒ፣ እንታይ እያ ትብላ እዚኣ ፅሒፈ ኣለኹ። ሰላም መምህር ደስ በለ፣ ከመይ ቀኒኻ? ከመይ ውዒልካ? እዚ S&P 500 ኢንደክስ እንታይ እዩ? ፅቡቅ። ብሓፈሻ እቲ ኢንደክስ ETF ኩሉ ኣብቲ ፊደል ፋይናንስ ጠቂስና ኣለና። ብምሉእ እዚ ዓይነታት ትምህርቲ እዚ ስታክ ማርኬት ኣለኩም ካብ 1 ክሳብ 9 ክፋል። እዚኣ ግን S&P 500 ኢንደክስ ዳርጋ ኣብ USA ዝቕመጥ ሰብ ጥራሕ እዩ ዝገዝኣ። ስለዚ ኣሎ ምስኡ ዝመሳሰል the same ሓደ ዓይነት ዕድል ዘለዎ ግን ብETF ጌርካ ትገዝኦ ስለ ዝኾንካ ኣብቲ ዝሓለፈ ቪድዮታት ተማሂርና ኢና። እዚኣ ፍልይ ዝበለት ንእሽተይ ቪድዮ እያ ክገብራ። እዚኣ ኸ ሞስትሊ ትገዝዋ እቶም ተጠቀምቲ ኣብዚ ዓዲ ዘለኹም እቲ ቬንጋርድ ወይ ከዓ ፌዳሊቲ ትጥቀሙ ማለት እዩ። እንታይ እዩ S&P 500? S&P 500 ክሳብ 506 እንታይ ኢንዴክስ እንታይ ETF ኩሉ ተማሂርና ኢና ኣሕዋት። ሕጂ ናብኡ ከነንውሓ እንደለና ንዕኡ ክንገልፅ ከይድኩም ኣብ ፊደል ፋይናንስ ረኣይዎኹም። ኣብ መጨረሻ እዚ ቪድዮ እዚ እውን ክንምፃልኩም እየ ኣበይ ከይድኩም ከም ትረኽቡ ማለት እዩ። ግን S&P 500 ኢንደክስ ዝበሃል ከባቢ 506 ካምፓኒታት ዝለዓላ ካምፓኒታት ናይ USA ዘለዎ ኮይኑ ሓደ ኣብኡ ብሓንሳብ ኢንቨስት ምግባር ማለት እዩ ብሓፂሩ። ንስኻሲ ናይ ባዕልኻ እቲ ሓንቲ ዶ መንያ መንያ ተስላ ሶፍትወር ናይ ዝኾነ ማይክሮሶፍት ወርድ ካልእ እንዳበልካ ዘይኮነ ኣብ ሓፈሻ S&P 500 ስታክ ዝሓዘ እዩ፣ ቦንድ ዝሓዘ እዩ፣ ንኩሉ ዘጠቓለለ እዩ። ሕጂ ዳርጋ እቲ ማርኬት ብኡ ዝቕየድ እዩ። ኣብኡ ኢንቨስት ምግባር ኣዝዩ ፅቡቅ እዩ። ዝያዳ S&P 500 ከም ወይ ዝበልናዮ ኣብ ገሊኡ ሚኒማም ሪኳየርመንት ኣለዎ፣ ማለት ብውሕድ ኢንቨስት ትገብረሉ ኣሎ፣ ገሊኡ ከዓ ኢንቨስት ትገብረሉ ኣሎ። እዚ S&P 500 ከዓ ንንውሕ ዝበለ ተርም ዝኸይድ እዩ። ማለተይ ንንውሕ ዝበለ ክብል ከለኹ ሎንግ ተርም እንድሕር ኮንካ ንስኻ ናይ ንውሕ ኢንቨስተር እንድሕር ኮንካ ንዓመታት እንድሕር ኮንካ እዩ ኣብኡ ዝበለፀ እዩ፣ ፅቡቅ ዝሰርሕ እቲ ገንዘብ እዩ። ኣነስ ላይክ ከም እዞም ንፉዓት ዘለዉ ላይክ በዓል ወረን ባፈት ክኸውን እየ ትብል እንድሕር ትሓስብ ኮንካ እዚ ክድንጉየካ እዩ። ሶ ኢንዲቪጁዋል ስታክስ ክትገዝእ ኣለካ። ናብ ኢንዲቪጁዋል ድዩ ናብ ካልእ ስታካስ ክትከይድ ክትክእል ኣለካ። እዚ ስሎው ሙቭ እዩ፣ ቀስ እንዳበለ ዝኸይድ እዩ። ኣን ኣቨሬጅ ክሳብ 10 15 ሬት ኦፍ ሪተርን ወይ ከዓ ኣብ ዓመት ተመላሲ ዝርከቦ እዩ። ሶ ክብል ከለኹ እዚ ሰምሃው 20 እውን ዝበፅሓሉ ኣሎ፣ ግን ሎሚ ዓመት 10 ክኸውን ይኽእል፣ ንዓመት 15 ክኸውን ይኽእል፣ 6 ክኸውን ይኽእል፣ ዲፐንድ ከምኡታት ይፈላለ እዩ። ስለዚ ኢንዲቪጁዋል ስታክ ፋስት እንድሕር ደሊካ ራይት ተርኒንግ እንድሕር ክትገብር ደሊካ ከምቶም ሃይ ሃይ ክትከይድ ደሊካ ነቲ ኢንዲቪጁዋላት ክትጥንቀቀሉ ወይ ከዓ ንዕኡ ክትሪኦ ደስ ይብል። S&P 500 ብዝያዳ ከም ወይ ዝበልናዮ እንታይ እዩ ከምዚ ፓሲቭ ኢንካም እዩ። ፓሲቭ ዝብል ትርጉሙ ነገርና ኢና። ንስኻሲ ስእልካ ኣብ ወርሒ ገንዘብካ ትድርብየሉ እሞ ዳስ ባዕሉ እቲ ገንዘብ ይፈጥር ማለት እዩ። ከምዚ ንስኻ እንታይ እዩ ሎማዓንቲ ኤርኒንግ እንታይ ነይራ፣ ተስላ ሎማዓንቲ እንታይ ከይዳ እንዳበልካ ትጭንቀሉ፣ ፌስቡክ ሎማዓንቲ እንታይ ውዕላ እንዳበልካ ነቲ ኩሉ ፋይናንሻል ስቴትመንት ተንብቦ ኣይኮነን፣ እቲ ኤርኒንግ ዳታታት ትሪኦሉ ኣይኮነን፣ ኒውስ እንታይ በዓለ ኢልካ ትሽገረሉ ኣይኮነን። ነዊሕ ዕድመ ዘለዎ ስፔሻሊ እዚ ኣብ ዕድመ ትሕዝ ዝበልካ እንድሕር ኮንካ ንክትጅምሮ እዚ ብጣዕሚ the best እዩ። ነዊሕ ዕድመ ዘለዎ እዩ። ስእልካ ትድርብየን በስት ጉዳይካ ትገብር። ንስኻ ስራሕካ ትሰርሕ፣ ኢንጂነር ድኻ ኢንጂነርካ ግበር፣ ዶክተር ድኻ ዶክተርካ ግበር፣ whatever ፋይናንስ ድኻ ፋይናንስካ ግበር ማለት እዩ። So you don't have to complicated ነዚ። So it's very easy፣ ብጣዕሚ ኢዚ እዩ፣ ብጣዕሚ ዝበለፀ እዩ። ንስኻ more focus ኮንካ ከምዚ ኢልካ hey I'm gonna do this ትብለሉ ነገር ኣይኮነን። S&P 500 ኢንደክስ ማለት እዩ። S&P 500 index and ETF። ሕጂ ETF ኣይገልፃን እዚኣ ተገሊፀ እያ ኣብ ዝሓለፈ። ኢንደክስ ጥራሕ እየ ኣነ ዝዛረብ ዘለኹ። So passive income ጌርና ክንሓስባ ኢና ማለት እዩ። So stocks and bonds ዝተጠቃለለ እዩ። ሓፈሻዊ ሸር ክገብረልኩም እየ ገለ ናቱ፣ then ካብኡ ንእሽተይ ክንመሃር ማለት እዩ። So enter. S&P 500 ንህልዋ ከምዚአን ከባቢ 506 ካምፓኒ እየን። ብጣዕሚ እቲ ፅቡቅ ነገር ዝገብሮ ኣብዚአን እንድሕር ኢንቨስት ጌርካ፣ like let's say ተን ዝለዓላ ሒዘንኦ ዘለዋ ተን ሃብታማት፣ በቃ ተን ዝለዓላ ካምፓኒ እየን እዚአን፣ ናይ USA ካምፓኒ ማለት እዩ። በዓል ኣፕል ንህልዋኹም ኣብዚ ድሕን፣ ማይክሮሶፍት ወርድ፣ ኣማዞን፣ መን ኣላ፣ ቴስላ፣ ረጉላር ናይ ቴስላ እዚ ቁፅሪ 5 ኣላ ማለት እዩ። ሒዘንኦ ዘለዋ ፅዕነት እዩ ወይ ከዓ ክንደይ ፐርሰንት ሒዘን ከም ዘለዋ ናቱ እዩ ዝገልፅ ማለት እዩ። እዚአን ክኸስራ እየን፣ ክወድቃ እየን፣ ገለ መለ፣ እዚ በቃ ብዙሕ ዘሸግረካ ነገር ኣይኮነን ማለት እዩ። So ኣበይ ትዋፍሮ፣ ኣበይ ትገዝኦ ንዝብል ሕቶ ብሕፅር ሕፅር ዝበለ ክገብራ ኣሕዋት እዛ ቪድዮ። ኣበይ ትገዝኦ? እዚ ከዓ ንኣብነት ንህለኩም ኣብዚአን ሰለስተ፣ ቫንጋርድ፣ so let's say that ፌዳሊቲ፣ ኣብ ፌዳሊቲ ክትገዝኦ ትኽእል ኢኻ። ፌዳሊቲ ንኣብነት ሚኒማም ኢንቨስትመንት ኣየድልየካን S&P ኢንቨስት ክትገብር እንድሕር ኮንካ፣ ኢንደክስ ፋንድ ማለት እዩ ዝዛረብ ዘለኹ ኣነ። ሚኒማም ኣየድልየካን እዩ። ናይ 10 ዓመት ኣብዚ ክንደይ ረኺብና? ክሳብ 12.80 ፐርሰንት። ኣሰላ መዓት ገንዘብ እዩ። ራእዩ ኣሕዋት፣ ብጣዕሚ መዓት እዩ። ኣብቲ ካልኩሌሽን ከሪኦኩም ይኽድ ምስ በልና ማለት እዩ። እቲ ኤክስፐንስ ሬሾ ከዓ 0.015። እዚታት ገላሊፅና ኢና ኣሕዋት፣ ሕጂ ንድሕሪት ኣይንምለስን። So እንተደሊኹም ፊደል ፋይናንስ ከድኩም ብምሉእ እዚ ኤክስፕሌን ተገይሩ ኣሎ ማለት እዩ። So ኣብ ፌዳሊቲ ሚኒማም ኣየድልየካን እዩ። ዋላ ብ100 ቅርሺ፣ 25 ቅርሺ፣ 30 ቅርሺ፣ 40 ቅርሺ ጌርካ ክትጅምር ትኽእል ኢኻ። ናብ S&P 500 ኢንደክስ፣ ናብተን 506 ካምፓኒ ኢንቨስት ክትገብር እንድሕር ኮንካ ማለት እዩ። Very easy እየን። ብጣዕሚ ዝበለፀ እነን ስትራቴጂ ዘለዎ እዩ። ኣብ እዚ ቻርለስ ሽዋብ ከዓ ሚኒማም ኢንቨስትመንት እዩ። Then 12.75 ፐርሰንት ከዓ rate of return ኣለካ። So ኣብ በዓል ሮቢንሁድ፣ ኣብቶም ካልእ ካልእ፣ ኣብ በዓል M1 ፋይናንስ ገለ መለ ኣይርከብን እዚ። So ኣብዘን ዝብለኩም ዓበይቲ ዓበይቲ ጥራሕ ክርከብ ዝኽእል ማለት እዩ። እዚ mostly ቫንጋርድ፣ even it's 1975 በዚ ቫንጋርድ እዚኣ ተኸፊታ ማለት እዩ። So ራእይዎ፣ ሚኒማም የድልየካ ኣብዚኣ ኣብ ቫንጋርድ ክትዋፈር እንድሕር ኮንካ 3000 ዶላር የድልየካ። So ናታ ተመላሲ ከዓ 12.77 ፐርሰንት ማለት እዩ። እቲ ብዚ ብሓፂር ዘሎ እቲ ናቱ ኮድ እዩ። በቃ እቲ ናቱ ኮድ እዩ። ድሕር ኣብ ቫንጋርድ ከፊትኩም ኣካውንት VFIAX እንተልኩም ናይ S&P ኢንደክስ ፋንድ ኣብተን 506 ካምፓኒ ኢንቨስት ትገብሩ ከም ዘለኹም። ብጣዕሚ ዝፅቡቅ እዩ ኣሕዋት። ከምዚ ቀሊል ካይመስለኩም፣ it's very good ማለት እዩ። So እንድሕር ኣብ ሽዋብ እንድሕር ከድካ ከዓ SWPPX ማለት እዩ። ድሕር ኣብ ፌዳሊቲ ኣሊኻ ከዓ FXAIX ማለት እዩ። እዚኣ ኮድ እዚኣ ተጠቂምካ ኣብኣ ኢንቨስት ትገብር። ክትርድዎን ዘለኩም ሕጂ ሚኒማም ኣለወን ዶ የድልየኩም ዶ? 3000 ኣለና ኣነ ክጅምር እተልካ ኣብዚ ንህለካ ና 3000 ብለይን ኣነ ብጅምሮ ብቲ ካልእ ሕሸን እንተልካ ኣብ በዓል ፌዳሊቲ ኣካውንት ትኸፍል። እዚ ንኩሉ ኣብዚ ETF ኣካል እውን ትገዝእ ኣለኻ። ETF፣ ሚቹዋል ፋንድ፣ ቦንድስ፣ ገለ መለ ዘለዎ ኩሉ ነገራት ክትገዝኦ ትኽእል ኢኻ። ሓደ ብሓደ ቀስ ኢልና እውን እንታይ እዩ ፌዳሊቲ እውን ክነምፅኦ ንኽእል ኢና፣ እዞም ዘይትፈልጦ ማለት እዩ። ኣብ በዓል ሮቢንሁድ ኣይርከብን እዩ፣ ኣብዚ M1 ፋይናንስ ኣይርከብን እዩ። ኣብ ዝሓለፈ ቪድዮ ዝጠቐስናያ እንተሪኢኹማ እተን ካምፓኒታት ኣብዚአን ሞስትሊ ይርከብ ማለት እዩ። ካልእ ኒውስ ናይ S&P ንህለኩም እዚ እዩ። እንድሕር ኣብ CNBS፣ CNBC እንድሕር ከድኩም እቲ ኒውስ ናቱ ክትሪእዎ ተለኹም፣ this is how. So for example S&P ረኣይዋ፣ እቲ ዝለዓለ ኣብ 2000፣ ኣብ እቲ ዝበለፀ ኣብ 2021 መወዳእታ ሃይ ነይራ። ሽዑ እንታይ ነይራ? ከባቢ 4700 ነይራ። ሕጂ ምስቲ ማርኬት ቁሩብ ወዲቕዎ ዘሎ ኣብዚ ሰዓት እዚ ግን 4505። ኦልሬዲ እንታይ ኮይኑ ኣሎ? ኣይጎደለን። በቃ still up and down, up and down እንዳበለሲ ኣብ ኖርማል እዩ ዘሎ ማለት እዩ። So እዚ ብዙሕ ከምቲ ካልእ ኢንዲቪጁዋል ስታክስ ወይ ከዓ ከምቲ ካልእ ስታክስ ዝህሰ ኣይኮነን፣ ጥዋዕ ዝብል ነገር ኣይኮነን። Just ሬጉላር ዝኸይድ ነገር እዩ ማለት እዩ። So በዘን ረኺብናዮ ዘለና ካልኩሌሽንና ክንከድና፣ ኣብነት ንሕና ኣብተን ዝረኣናየን ኣብዘን let's say ኣብ ፌዳሊቲ ኢንቨስት ግበር ንስኻ ብ S&P 10 years 12.80 ማለት እዩ። ንምንታይ እንተይፈላለ ተልና እዚ እቲ ናይ ማናጅመንት ፊ እዩ። ሲምፕል፣ እዚ ኮምፒውተራይዝድ ማነጅ ዝገብሮ እዩ። ሓደ ኢን ፐርሰን ዝሰርሖ ስራሕ እውን ኣይኮነን። So that's why እቲ ፍልልዩ ኣብ 0.02 ፐርሰንት፣ እቲ ሪተርን ካ 12.75 ዘሎ ኣብኡ እቲ ፍልልዩ እምበር ኣብ ካልእ ኣይኮነን። So ናብታ ካልኩሌት ክገብረልኩም፣ እዚኣ ፍሬንድ ናህና እያ ኣሕዋት። So let's say ንስኻ ብ10,000 ይሃልወካ፣ ኣብ መን፣ ኣብ ፌዳሊቲ ኣዋፍሮ 12.80 ማለት እዩ። 10,000 መበገሲ ጌርካ ኣለኻ ን10 ዓመት 10,000። ኩልኹም ዝኾነ ሰብ ኣብዚኣ 10,000፣ 20,000፣ 30,000 ዘይብሉ ኣብ ኣካውንቱ መቸም የለን። ን10 ዓመት 12.80 ከምዛ ዝብለና ዘሎ ይኸይድ፣ 12.80 ማለት እዩ። Oh, yeah, I gotta change to English. Should be. Here you go. 12.80. So ወርሓዊ 300 ቅርሺ ይወስኽ። At the beginning ክንገብራ ኢና። ኣብ መጀመርያ፣ ኩሉ ሻዕ ኣብ መጀመርያ፣ ኣብ መጀመርያ። Then ቦም ካልኩሌት ተጌርና ትሪእዎ ኣለኹም። ምንም ንስኻ ዋላ ሓንቲ ገበርካ፣ ን10 ዓመት ሰዲድካ እንተን ገንዘብ እዚአን 10,000 ጥራሕ ኣዋፊርካ ፕላስ 300 ቅርሺ ኸዓ ኣብ ወርሒ ጌርካ፣ ጠቕላላ ንስኻ 46,000 ኣዋፊርካ ኣለኻ። እዘን 46,000 ዘዋፈርካየን ክንደይ ወለድ ኣምፂአናልካ? 62,842። This is very easy. 62,000 ሲ በዘን 46 ዝሰደድካየን 62። እዚ ኸ an average እዩ። An average እዚ S&P an average almost 10 to 12% ኣለዎ ሪተርን፣ ተመላሲ ኣለዎ ማለት እዩ። So እንድሕር 20 ዓመት ቀፂልና እዚኣ፣ let's say እንድሕር ንስኻ ንነዊሕ ጌርካ ክንበሎ 20 ዓመት ድሕር ቀፂልና ከዓ ንስኻ ራዮ 10ን ኣንደን 72ን ደምሮ 82,000፣ 82,000 ጥራሕ ኢኻ ኣዋፊርካ። መበገሲኻ 10,000፣ ወርሓዊ ዝገበርካዮ ከዓ 72,000፣ 82,000 ኣዋፊርካስ 379,000 ሪተርን ጌርካ። ግዜ ነዊሕ ስለ ዝኾነ እዩ። So ንምንታይ እየ ዝብል ዘለኹ? ከምዚ let's say ቢልድ ባዕሉ ዝገብር ነገር ማለት እዩ። ኢንዲቪጁዋል ቴስላ ኣይኮነን፣ ካልእ ኣይኮነን፣ like high end ኣብ ትኸይድ ኣይኮነትን፣ ምሳ ኣይኮነትን፣ ኖርማል ኢዚ እያ እዚኣ። So እንተነዊሑ በዛ ቁሩብ ማኒ ንዛረባ ዘለና 30 ዓመት ይኸይድ። So you can just 1.7 million. So ንስኻ ጠቕላላ ክንደይ ኣዋፊርካ? 108 ወርሓዊ ኣውፂኻ ኣእቲኻ ኣለኻ ናብአን 10,000 መበገሲ ማለት እዩ። 118,000 ጥራይ። ሲምፕል። ካብዚአን ራእዮ 1.6 ኢንተረስት ጥራይ ረኺብካ። So ብጣዕሚ ኢዚ ዝኾነ ገንዘብ፣ ዝበለፀ ስትራተጂ፣ like ይወድቕ እዩ ኣይትብሎን፣ በቃ ከምዚ ጠፊኡ ኣይትብሎን። ምክንያቱ ዋላ ሓንቲ ካምፓኒ ካብተን 506 ዋላ እንተኸደት ስቲል 505 ናታ ፐርሰንተጅ ሒዛ ትኸይድ። እቲ ገንዘብካ ኩለን ይጠፍኣ ማለት በቃ ኣሜሪካ ክዓኒ ኣሎ ማለት እዩ። So S&P, this is how ብዝበለፀን ዝነኣሰን ዝሓፀረን ቪድዮ ማለት እዩ። So ነዚኣ እያ፣ እታ ካልእ ተወሳኺ ክህልዋ የብሉን። This is how S&P ይሰርሕ ማለት እዩ። So ምናልባት ንስኻ ኢንዲቪጁዋል ስታክ እንድሕር ኬድካ፣ let's say በዓል ተስላ እንድሕር ኬድካ፣ ዋላ 20 ዓመት ከይደን ንበለን፣ maybe ሪተርን ናተን let's say yeah ዋላ 20% እንድሕር ከይዱ፣ yeah, you can get more, right? ኣብ 20 ዓመት yeah 1.3, 1.4 ሚሊዮን እቲኻ ኣለኻ ማለት እዩ። So እሱ ይኮንኩን ዘለኹ ኣነ። S&P an average ካብ 10 ስጋብ 12 ሪተርን ኣለዎ። እዚ ከዓ ኣኮርዲንግ ክሳብ 5 ዓመት እውን ዝኸደ ተረኣየ ማለት እዩ። 1975 ኣከባቢ ጀሚሩ ክሳብ ሰዓት እዚ an average ክሳብ 11% ሪተርን ኣለዎ፣ about 50 years ማለት እዩ። So ንስኻ ወዲ 20 ዓመት ድኻ፣ ወዲ 30 ዓመት ድኻ፣ እንዳተምሃርካ ዲ እንዳሰራሕካ ዲ 300 ቅርሺ እንዳእተኻ ትኸይድ ትኽእል ኢኻ ወርሓዊ። እንተዘይደለኻዮ 300 ቅርሺ can just change፣ ወርሓዊ ክትገብሮ ትኽእል ኢኻ። ግን ወርሓዊ ዝበለፀ፣ even ካብ ማንዝሊ ከማን ባይ ዊክሊ እውን ዝበለፀ እዩ። ዴይሊ እውን ክትገብሮ ትኽእል ኢኻ። Let's say let's go daily, let's go daily. 12.8 ኢና ኢልና ዘለና። ዴይሊ ይኸይድ፣ ዴይሊ ክንደይ ትውስኻ እስኪ? Let's say እታ 310 ቅርሺ ግበራ beginning of the day. See that? What is the big difference in here? ን20 ዓመት 10 ቅርሺ መዓልቲ ኢኻ ትኸይድ ዘለኻ። ንስኻ 8 ሰዓት ትሰርሕ እንድሕር ኮንካ 9 ሰዓት ስራሕ። ዋላ 10 ቅርሺ እውን እኮ ናይ ሓደ ሰዓት ኣቨሬጅ ሎሚ ናይ ሓደ ሰዓት maybe 15 ዘይክፈል ዳርጋ የለን። ሚኒማም እዩ ዘለኹ 15 ክንገብራ ኢና። ንስኻ instead of 8 hours ትሰርሕ 9 hours ስራሕ። So ነዚኣ ኢንቨስት ምግባር ማለት እዩ። Think that 132,000 ረኺብካ ኣለኻ ኣብዚኣ ምውፋር ጥራሕ ኣብ 20 ዓመት። ኦፍኮርስ እንድሕር ወሲካ፣ እንድሕር ኣቢልካዮ፣ እንድሕር ኣብዚሕካዮ፣ ኣብ መዓልቲ 20 ቅርሺ ኣነ ክገብሮ እየ ትብል እንድሕር ኮንካ፣ ካብኡ እንድሕር ከድካ፣ so depend። So easy money እዚ 15 ቅርሺ ሲ እንድሕር ካልኩሌት ጌርናዮ በቃ it's very easy እያ ንዓና ማለት እዩ። Instead of working like 8 ሰዓት ትሰርሕ እንድሕር ኮንካ፣ instead of working 8 hours, just 9 hours ስራሕ። I don't think so 8 ሰዓት 10 ሰዓት ኣብ ኣሜሪካ ትሰርሕ እውን ኣይመስለኒ ኣነ። You have to work like 10 12 hours ማለት እዩ። So 10 12 hours እንድሕር እዚአን ክንዚአን ጌርካ ኤክስትራ ናይ 2 ሰዓት ኣእቲኻየን እቲ ዝበለፀ እዩ። So next video ከምፅኣ by the way side hustle videos። Side hustle ክብል ከለኹ እንታይ መስልኩም? Still regular ስራሕካ እንዳስራሕካ ከለካ ተወሳኺ እንታይ ዓይነት ስራሕ ክሰርሕ ትኽእል ክትመፅእ እያ። So ንከምዚ ዓይነት ኢንቨስትመንት ንኸይድ፣ እቲ mostly focused ኣብዚ ኢንቨስትመንት ዘሎ ብዙሕ ክንምሃር ኢና። ፊደል ፋይናንስ መዓት ኢና ምሂርናዮ ዘለና ብዛዕባ ሪል ኤስቴት በሉ ኩሉ ኣለኩም ስትሬት ፎርዋርድ ማለት እዩ። ኣብዚ እውን ተወሳኺ ተወሳኺ ፍልይ ፍልይ ዝበለ ከነምፅእ ኢና ማለት እዩ። So make sure እዚ ቪድዮ እዚ ፊደል ፋይናንስ፣ ኦኬ፣ ድሕሪ ፊደል ፋይናንስ ርኢናዮ። ኦኬ፣ ፊደል ኣካዳሚ፣ ፊደል ፋይናንስ ስለተቐየረ እዩ። Okay, let's see that this videos ኣብዚ ዘለኩም ትምህርቲ፣ god damn it, it is free, man። ስቶክ ማርኬት ካብ 1 እስካብ 9፣ ሪል ኤስቴት ካብ 1 almost ክሳብ 7፣ plus questions and answers ብዛዕባ ናይ ጀርመን ዘለካ ሪል ኤስቴት፣ see that፣ ብዛዕባ ኢንሹራንስ ናይ መኪና፣ see that፣ ብዛዕባ ናይ ስቶክ M1 ፋይናንስ፣ እዚ ባዕልኻ ኢንዴክስ ክትገብር ተደሊኻ፣ see how lovely video ኣብዚ ኣለኩም። So if you want to do S&P እዛ ሎሚ ዝብላ ዘለኹ፣ you cannot do the M1 ፋይናንስ። M1 ፋይናንስ ኣይትገብርና። M1 ፋይናንስ ትጥቀመሉ ባዕልኻ ኢንዴክስ ክትገብር ትኽእል ኢኻ። ኣብዚ ኣሎ ናተይ ሳምፕል ገይረ ዝሰደድክዎ ኣሎ፣ ትሪእዎ ትኽእሉ ኢኹም ማለት እዩ። So please, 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 let's get it, let's get it። በቃ እዚ ንዓና ሲምፕል፣ እዚ ንካልእ ዘይኮነ ብሕልፊ you are living in USA፣ ኣብ USA ትነብር እንድሕር ኣሊኻ 15 ቅርሺ ንመዓልቲ ዘየምፅእ ሰብ ዳርጋ ኤክስትራ ገንዘብ የለን። It's very easy money, right? Of course ወፃኢታትና ብዙሕ እዩ፣ ያ ክንእቱ ንኽእል፣ እዚታት ኣሎ፣ ኩሉ እቲ ኤክስኪዝ ኣሎ። ግን just ምንካስ እቲ ሓሞት ኣብዚኣ፣ እቲ ሓይሊ ኣብዚኣ። ኣነ ንምንታይ ኣነ 8 ሰዓት ጥራይ ሰሪሐ ዝኣቱ ዘለኹ? Why 9 ሰዓት ዘይገብራ? 9 ሰዓት እንድሕር ገይረያ within a short በቃ እዚ ኤክስትራ ገንዘብ ኣነ ይሕዝ ኣለኹ ማለት እዩ። ንጡረታ 30 ዓመት ዝሰርሑ ሰባት ኣለዉ፣ right? ስለ 30 ዓመት ከምዚ እንዳገበርካ እንድሕር ከይድካ ወዲ 65 ኢኻ ጡረታ ትወፅእ። Let's say ወዲ 35 ዓመት ኩን፣ so you can have this much money ማለት እዩ። This is a lot to do። ብጣዕሚ ተነፊዕካ ናብ 400 እንድሕር ክትውስኻ ክኢልካ ከዓ ዋ ዝበለፀ። 400 ወርሓዊ እንድሕር ጌርካ፣ an average 12.8 እንድሕር ጌርካ almost 2.1 million ኣለካ። So done፣ ንዓኻን ንላይፍካን ንስድራኻን ዝኸውን ገንዘብ ሒዝካ ኣለኻ። No more, you don't need it ማለት። እንተ ደሊኻ ክትከይድ ትኽእል ኢኻ፣ but ከምኡ እንድሕር ኮይኑ ግን you have this much money። So yeah, this is how እቲ ዝበዝሐ like ክንደይ ኣቱ እዚ ግደፍዋ የድልየኩምኒ። So this is how ሕፅር ዝበለት ቪድዮ እያ ብዛዕባ S&P index እያ፣ mostly like in here in USA ማለት እዩ። So thanks so much ምሳኹም ፀናሕኩ። ከምቲ ልሙድ ደስ በለ እየ። ብሩኽ መዓልቲ፣ ብሩኽ ቀዳመ ሰንበት ይግበረልና። Bye bye።